كاب استديو زينا إيري تي في عز السلام تانا تقبلوا فنونا مكتال تركبوا زخبركم تعذبتنا كما يتمسيون نلومي سلوس عصر تخلت حدار مشات زد تدالوه زيناتات وشتن وصان حيزنا لكم كريم لنا كساف السامن مكتالكم بخبر زعدم الشام تولده بقنطاتهم فيلم وجل حكايم عيني هيماليان كاتاراكت بروجكت ابيرترا متبحت حضره يكايدالو عب سمينا وقيح بحري وفر تمهارون لمعات عوت منبر تقمجيمو هامادو زوب عن سبا مويا عقم دق انستيون مبرا خبرتي عنتف كمزل حبيرو اسرائيل لابلع الاعلامات فلسطيناوي من قصقاس اسلاماوي جهاد دبدبا كايدا منغست افغانستان وجل طالبانن اسرات كلواوطو تساميو ابا استراليا استخست حدغاتات بارع مرور ناب كتما سيد نغصو يتقاري هيماليان كاتاراكت بروجكت زت سميه بزيغاتات زت فلالي هاجرات زقومه جل حكايم عيني كاب 10 تحدار اب هوسبيتال برهان عيني مطبحتي حبله يكايدالهم اب وشتي كلته معلتات دما لعلي 400 زيغاتات تتقمتي اغلغلوتو كوينم አለው ጋዜጠኛ ዳናይት ገብረ ህይወት ዘዳለው ተጸብጻብ ሲዒው ይቀር أبزك سب عربي 15 حدار زقصل ناي مطبحتي مدب زيغاتا زتفلالي هاجرات زخونو 10 شوعته كيلاتات حكمنا عيني مس ايرتراوين مزانهم بمتحببار يساتوف لو ميديكال دايركتور هوسبيتال برهان عيني دكتور كحساي فساصين يرينا ابزحبو حبريتا مطبحتي حبلا زد اليوم بركت زبل حمومات كم تصنحوهم بمتقاس مس جوجل حكايم هيمالايان كاتراكت بروجكت بمتحببار كاب 10 حدار بزسلاسل ومدب نلعلي 400 سبات عوت مطبحتي كم التخايد ابريهم زي مدب زي بمتحبار مونغو منيسرت عنان هيمالايا كاتاراكت بروجكت بهال جباريت سناي محبر بزت جبرس من مسرت زيوم ابز هوسبيتال نخسر حمصيم አለው زي تي زطبح مطبحت عيني كاتاراكت يو يحبل عين بهال بحزبي ببزحي أب هاجرنا يرأيو أقالوتنا لا أبانا جن ألنا بزح حجنا زينا فحجزنا أمس يمزلوا دكتور كحساي أسعبو كم زعينة مطبحة عيني بإرتراوين كإلاتاتي كايدكوا أنت خونا أوشت حد سمون ناستار شحن 500 سبات مطبحة مكياد أب هوسبيتال برهان عيني نزل سنحت سعكي أب رأس مفقاس نملوا تمكرون بايتاك زفت مخانو حبيروم كلنا ساتيفنا يلنا كلنا إجابنا نبركت علينا إذا تعويت مالت نعناها عابي حاجزي صراحنا قول لنا له عجيب عين صراحة راح يكون كان طريقه بحلاقي نجارات كأطريقها نعم نزيم كتب بحقله مدهينات له زوهابهم مدهينات له متبحي كل متبحي دل نجارات له قبل عليه قالنا يقحط حاجز حيزهم لنا متيامهم مدهنيتاتون نعم أتصبق زسرحو من بدحريو نعنا استرفلان حزام متيمه حجس بتلك نعنا عابي مقصدي مطبحت زي تخيلوا زيغاتات بوغنم بزرخبو أغلغلوت حقوسهم غليصهم مريت دبنجر خوينو يخون نيره حجها صبو صراح صبو أغاباب صبو كبرت أقدمهم أب نيبال غانان إثيوبيان تماساسالي مطبحتي كم زكايدو زغلصو أبالات جوجل هيمالايان كاتراكت بروجكت دما أب إيرترا تغيرو زصنحم صفوف مدلاوات أب زني حدا سمون صنحتهم أدمع يسرح كعمو كم زحجزهم حبيرهم وانا أكايدت سرح جوجل هيمالايان كاتراكت بروجكت دكتور ريتا غوران بوتو ساغي فريات نايتي أب إيرترا نيبالن أب حدا أوان زتمسرته تكالات مفر منصر وشت عيني فريد هولوس بزتمات أتنواغا نهزبين مقرب كابو حالفو دما أبزي زوبا عداغا نمركاب يسرحو كم زلو قليسا أب زحالف ورحات حملا حسن أب زوبا سمينا وقيح بحري بوفري تمهارون المعات عوت سرح كم التعمه أبات عب استقبر قمقام تقليسهم وكل يرينا محارب لاي نزل أخوت أبتصاب سامسوم هايلة كورباي أو زوبا سمينا وقيح بحري أب 4 نقصان زوباتات أب زقوما 52 نقطات استوافروا تساتفتوا وفر تمهارون المعات أدمع عمام كم زسلاسلو ب10 حدار راب كتما باتع عب استقبر قمقام تقليسهم أو تأكلات من محدار زوبا منسترتات حرشات عنان تمهرتن كمون حمامته استساتفوا قمقام
ወፋሮ ኣብ ምዕቃብ ማይን ሓመድን ምትካልን ምክንኻንን ኣግራብ ምጽጋን ቅናታዊ ዛላታት ብእምንን ሓመድን ጽጋና ናይ ሓመድ ጽርግያታት ከምኡን ምስራሕ ከትርታትን ምእለይ ወሓይዝን ዘጠቓልል ዕውት ስራሕ ከም ዝዓመሙ ተሓቢሮም ሓላፉ ወፍሪ ተምሃሮን ልምዓት ኣብቲ ዞባ መምህር ፍስሐ ጼንተኬ ኣብ ዘቕረቦ ጸብጻብ ኣብዚ ዓመት እዚ ኣብ ንኡስ ዞባታት ጊንዳ ዓፍዓበት ናቕፋን ቅሮራን ብዝተሰላሰለ ዕማም ልዕሊ 10800 ጎዳጉዲ ተኳዒቱ ኣግራብ ከም እተተኽሎ ልዕሊ 50 ኪሎ ሜትር ሓድሽ ዛላታት ከም እተሰርሐ 16 ኪሎ ሜትር ጽርግያታት ድማ ከም እተጸገነ ገሊጾም ኣብ ናይ ሎሚ ዓመት ወፍሪ ልዕሊ 100 ተምሃሮ 26 ኣሊት መምህራን ከምኡን ክኢላታት ሕርሻን ሓካይምን ከም እተሳተፉ ዝሓበረ ሓላፊ ጨንፈር ሚኒስትሪ ትምህርቲ መምህር ረሽድ መሐመድ ድማ መደበራት ፈልስቲ ዞባ እኹል ቀረብ ስለ ዘይብለን ኣብ መጻኢ በኣጋ ክሕሰበሉ ኣዘኻኺሮም ኣብ ሚኒስትሪ ትምህርቲ ሓላፊ ወፍሪ ተምሃሮ ንልምዓት ኣቶ ፍቱ ወልደ ገርግሽ ብወገኑ እቲ ወፍሪ ኣብ ርእስቲ ኣብ ዕቃበን ልምዓትን ኣከባቢ ዘለዎ ኣስተዋጽኦ ተምሃሮ ብክልሲ ሓሳብን ግብርን ዝተሃንጸ ጥዑይ ኣእምሮ ንኽውንኑ ሓጋዚ ምዃኑ ብምሕባር ኣቐዲምካ ዝግበር ጽፉፍ ምድላዋት ኣብ ኣድማዕነቱ ዓብ ተራ ከም ዘለዎ ሓቢሮም ኣብ መወዳእታ ተሳተፍቲ ንኣድማዕነት ናይቲ ወፍሪ ይሕግዙ እዮም ኣብ ዝበልዎም ዛዕባታት ብሰፊሑ ተመያይጦም ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ዓንሰባ ሙያዊ ዓቕሚ ደቂ ኣንስትዮ ብምብራኽ ብቁጠባ ነብሰን ንኽኽእላ ኣበርቲዑ ይነጥፍ ከም ዘሎ ሓቢሮም ሓላፊት ጨንፈር ወይዘሮ ኣምና ሓሰን በኣጋጣሚ መበል 40 ዓመት ምምስራት ሃማደ ምስ ኤሪና ኣብ ዝገበረቶ ቃለ መሕተት ሃማደ ኣብ ዝሓለፈ ጉዕዝኡ ኣብ ምምፃእ ናጽነትን ምውሓስ ልኡላውነትን ምጥፋእ መሃይምነት ምውሓስ ቁጠባዊ መነባብሮ ምቅላስ ጎዳእቲ ልምድታትን ማሪታዊ እምነታትን ምርጋጽ ጥዕና ኣደ ካልእ መሰረታዊ መትከላትን ጸቂጡ ብምስራሕ ዓበይቲ ብድሆታት እናሰገረ ኣብ ሕብረተሰብ መሰረታዊ ለውጢ ኣብ ምምፃእን ክንቀሳቐስ ምጽንሑን ዓበይቲ ዓወታት ከም ዘመዝገበን ገሊጾም መንእስያት ወረስቲ ታሪኽን ተረከብቲ ሕድርን ንኽኾና ዝተገብረ ጻዕሩን ኣተባባዕ ውፅኢት ከም እተረኽቦ ዝሓበረት ወይዘሮ ኣምና ካብ ማእከላይ ደረጃ ንላዕሊ ንዘለዋ ተምሃሮ ንምውዳብ ክስራሕ ምጽንሑ ብምጥቃስ ብማሕበር ተጠርኒፈን ኣብ ልምዓት ጀራዲን ዝነጥፋ ዘለዋ ውፅኢት ናይቲ እናበረኸ ዝንቕሓት ከም ዝኾነ ኣብሪሃም ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ዓንሰባ ብኣስማጥን ከረንን ናይ ቅዲ ኽናንን መሰልጠኒ ማእከላት ከም ዘለዎን ስልጠናታት ክህብ ምጽንሑን ይፍለጥ ኣብ ዞባ ጋሽባርካ ጎዳእቲ ልምድታት ንምውጋድ ዝዓለመ ንጥፈታት ብተናጸል ክካየድ ምጽንሑ ይፍለጥ ብሁደት ከም ዝሰላሰል ምግባር ድማ ኣብ ምድንፍዑ ኣገዳሲ እዩ ብዛዕባ እዚ ኣብ ከተማ ባረንቱን ዝተኻየደ ርክብ ዝተኸታተለ ወኪል ኤሪና ቀዳው ተወልደን ዘዳለው ዜናው ጸብጻብ ኣዝየ ብርሃነ ከተቕርበ ኣብ ዞባ ጋሽባርካ ብዝተፈላለዩ ኣካላት መንግስትን ብተናጸል ክካየዱ ጽንሑ ኣብ ምውጋድ ጎዳእቲ ልምድታት ብሓፈሻ ደቂ ኣንስትዮን ቆልዑን ኣካላውን ስነ ኣእምራውን ሃስያ ዘውርዱ ተግባራት ድማ ብፍላይ ንምውጋድ ዝዓለመ ንጥፈታት ብውህደት ከም ዝሰላሰሉ ንምግባር ዝተወስደ ተበግሶን ገስጋሱን ዝግምግም ኣኼባ ብ10 ሕዳር ኣብ ከተማ ባረንቱ ተኻይዱ ኣብቲ ዝምልከቶም ኣካላት መንግስትን ሕብረተሰብን ዝተሳተፉ ኣኼባ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽባርካ ኣቶ ፍራንኮ ኩባባ ምውጋድ ንደቂ ኣንስትዮን ቆልዑን ጉዳይ ዝገብር ጎዳእቲ ልምድታት ዓብ ኣድህቦ ተዋሂቡ ክስራሓሉ ከም ዝጸንሕን ኣተባባዕ ውፅኢት ከም ዝተረኽቦን ኣብርሁ ብሚኒስትርታት ዕዮን ማሕበራዊ ድሕነትን ጥዕናን ከምኡውን ብሃማደ ዝካየዱ ዝነበሩ ተመሳሰልቲ ዕማማት ብደረጃ ሃገር ብጥምረት ከም ዝትግበሩን ምግባር ብዝወፀ መደብ መሰረት ኣብ ዞባ ጋሽባርካ ኮሚቴ ብምቋምን ውሽጣዊ ሕጋጋት ብምውፃን ዝካየድ ዘሎ ጻዕሪ ኣብ ምስራጽ ንቕሓት ዝምስገን ተራ ይጻወት ከም ዘሎ ድማ ሓቢሩ ሓላፊ ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ከምኡውን ኣባላት ሃገራዊ ቴክኒካዊ ኮሚቴ ምርግጋጽ መሰላት ደቂ ኣንስትዮን ቆልዑን ብደረጃ ዞባን ሃገርን ዝተሰላሰሉ ንጥፈታት ብዝምልከት ኣብ ዝሃብዎ መግለጺ ከሳብ ምምሕዳራት ከባቢ ኮሚቴታት ብምቋም ብዝተወሃሃደ ኣገባብ ንምስራሕ ዝተጀመረ ዕማም ንጸንሐ ኣፍልጦ ዝድርዕ ሜላ ከም ዝኾነ ብምጥቃስ ተወጢኑ ዘሎ ሸቶ ንምዕዋት ምምሕዳራት ከባቢ ውሽጣዊ ሕጋጋት ብምጽባቕ ክሰርሓ ኣተሓሳሲቦም ኣመሓዳሪ ዞባ ጋሽባርካ ኣቶ ኣብርሃ ጋርዛ በወገኑ ብፍላጥ ይኹን ብዘይፍላጥ ኣብ ልዕሊ ደቂ ኣንስትዮን ቆልዑን ዝፍጸም ሃሰይቲ ልምድታት ኣብ ማሕበረ ቁጠባዊ መዳይ ሕብረተሰብ ኣሉታዊ ተጽዕኖ ዝፈጥሩ ክውገዱ ስለ ዝግባእ ምምሕዳር ዞባ ምስ ቀዳምነታቱ ሰሪዑ ከም ዝሰርሓሎም ኣረጋጊጹ ተሳተፍቲ ብግዶም ጎዳእቲ ልምድታት ንምውጋድ ዝወጹ ሕጋጋትን ኣዋጃትን ብግቡእ ክትግበሩ ዓድታት ናይ ገዛእ ርእሰን ውሽጣዊ ሕጋጋት ብምውጻእ ንፈጸምቲ ክቐጽዓ ንቕሓት ሕብረተሰብ ንምብራኽ ድማ ብቐጻሊ ክስራሕ ዝብል ርእይቶታት ኣቕሪቦም
ምሕያል ዝምድና አቤተ ትምህርቲ ወለድን ተማሃሮን አምርጋጽ ብቕዓት ትምህርታዊ አገልግሎት ዓቢ አበርክቶ ስለዘለዎ ብዕቱብ ክስርሓሉ ሓላፊ ጨንፈር ሚኒስትር ትምህርቲ አብ ዞባ ደቡባዊ ቀይሕ ባሕሪ አቶ ሓጎስ አድሓና ገሊጹም ምስ ርእሰ ምህራንን ኮሚቴ ወለድን አቤተ ትምህርቲ ንዞባ ዓሰብ አብ ዝገበሮ ርክብ ምክትታልን ምትባዕን ወለዲ አብ ዕለታዊ ንጥፈታት ተማሃሮን ምዕባለ ትካላት ትምህርትን ዘለዎ አስተዋጽኦ ብምጥቃስ ስሩዕ ርክባት ብምክያድ ንዝረአዩ ጸገማት በአጋን ምፍታሕ ክሰርሑ አዘኻኺሩም ሞያ መምህርና ንተካቲ ወለዶታት ብብሉጽ ክብርታት ምህናጽ ዝበለ አቶ ሓጎስ መምህራን ሓላፍነታውያን ክኾኑን ኪኖም ምሕላፍ ፍልጠት ንተማሃሮ ብኩሉ መዳይ አብ ምኽስኳስ ከተኩሩ ከም ዝግባእ ሓቢሩም አማሓዳር ንዞባ ዓሰብ አቶ ተስፋይ ዘርአ በወገኑ ተሳታፍነት ተማሃሮ አብ ማእዲ ትምህርቲ ብሓፈሻ ናይ ደቂ አንስትዮ ድማ ብፍላይ ማዕረቲ አብ ጽላት ትምህርቲ ዝግበር ዘሎ ወፍሪ ንክኸውን ጻዕሪ ናይ ኩሉ አካል መንግስትን ሕብረተሰብን ክዓዝዝ ብምልባው ምምሕዳር ንዞባ ደገፍ ከም ዝገብር አረጋጊጹም አብ ንዞባታት አስማጥን ሓልሓልን ንተማሃሮን ነበርትን አብ አገዳስነት ሕጊ አብ ምውሓስ ህይወትን ድሕነት አካባብን ዘተኮረ ርክባት ተኻይዱም አዛዚ መደበር ፖሊስ ንዞባ ሓልሓል ምክትል ተለንተ ሓመድ እድሪስ አብ ክልቲኡ ንዞባታት አብ ዝገበሮ መብርሂ በደላትን ገበናትን በአጋን ምክልኻል ምስ ተፈጸመ ድማ ገበነኛታት አብ ሕጊ ንምቕራብ ፖሊስ አበርቲዑ ይሰርሕ ከም ዘሎ ብምሕባር ተራኮማዊ ፖሊስን አብያተ ፍርድን አብ ምድቕቓስ ጉዳያት ዓብ ምዃኑ ገሊጹም አብ ዝሓለፈ 10 አዋርሕ አብ ንኡስ ዞባታት አስማጥን ሓልሓልን 18 ገበናትን 35 በደላትን ሓደ ሓደጋ መኪናን ከም እተመዝገበ ጠቂሱ ድማ ፈጸምቲ ብምልኦም ብምትሕባር ህዝቢ አብ ትሕቲ ቀይዲ ከም ዝኣተዉ ሓቢሮም ተሳተፍቲ ብግዶም አብ ሕግን ስርዓትን ዝተመርኮሰ አስተምህሮ ንሕብረተሰብ ብሓፈሻ ንተማሃሮን መንእስያትን ድማ ብፍላይ አገዳስነቱ ጉሉሕ ምዃኑ ብምግላጽ ቀጻልነት ክህልዎ ተላብዮም كبرات عزبتنا هقراو زينا حيزة دحرزات صعب حتى صار مساجريت كملسوكم مكتل قصلو دقيمة بخبرات إسرائيل بعصر تغل تحدار بوشمة غازان كتما دماسكون قبل علي زركب علامات فلسطيناوي من قصغاس إسلاماوي جهاد دبداب نفرتن ميسايلن آكايدام بتي ابو وشمت غازا قبل علي منبر حدا كابل لعلوت سب مزي وتهدراو كنفي اسلاماوي جهاد زكايده تمتقعتي اتي بعل سلطانن بعلتي بيتون زركبهم 4 سبات كم تقتلون 10 تات كم زغسلون تغليصهم دحرزي متقعتي بوحدو 50 روكيتات كاب غازا ناب مريت اسرائيل كم تتكوسه مع كنا زينه اقالحن انت خونا جن بزعبا زورده غدات حبريتاي هابان አብ ከተማ ደማስቆ አብ ልዕሊ ዝርከብ ቤት ጽሕፈት ፍልስጤማዊ ምንቅስቓስ እስላማዊ ጅሃድ ምዃኑ ዝተገልጸ በዓል ክልተ ደርቢ ህንፃ ብዝተኻየደ ናይ ሚሳኤል መጥቃዕቲ ክልተ ሰባት ክቕተሉ እንከለዉ አብ ልዕሊ እቲ ህንፃ ዕንወት ወሪዶም ቀዳማይ ሚኒስትር እስራኤል ቤንያሚን ኔታንያሁ አብ ወሽመጥ ጋዛ ዝካየድ መጥቃዕትታት ብዝሰፍሐ መልክዑ ክቕፅል ከም ዝኽእል ብ12 ሕዳር ንካቢነ ሃገሩ አብ ዘካየዱ ህፁፅ ኣኼባ ገሊጹ ኣሎ አብ ሰሜናዊ ሸነኽ ሶርያ ዝተኸስተ ጸጥታዊ ቅልውላው ዝኸፈ አንፈት እናሓዘ ይመጽእ ከም ዘሎ ማዕከና ዜና አቃሊሕን እዚ ዝተሓበረ ብ11 ሕዳር አንጻርቲ ኣብቲ ከባቢ ዓስኪር ዘሎ ሰራዊት ሩስያን ቱርክን ዝቐንዐ 3 ተኸታታልቲ መጥቃዕትታት ቦምብ ድሕሪ ምክያድ እዩ በቲ መጥቃዕትታት ብውሕዱ 5 ሰባት ከም እተቐትሉን ኣባላት ጸጥታ ሶርያ ዝርከቦም ኣስታት 30 ከም ዝቆሰሉን ናይ ቀረባ ተዓዘብቲ ሓቢሮም ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ መቐጸልታ ናይቲ ኩርዳውያን ምልሻታት ሶርያ ከካይድዎ ጸንሑ ስርሒታት ክኸውን ከም ዝኽእል ይእመት ብ10 ሕዳር ኣብቲ ከባቢ ብዝተኻየደ ተመሳሳሊ መጥቃዕቲ ብውሕዱ 8 ሰባት ከም እተቐትሉ ዝሓበሩ ጸብጻባት ቱርኪ እቶም ምልሻታት ከም ዘካየዶ ምግላጻ የረድኡ አሜሪካ በሰሜናዊ ሸነኽ ሶርያ ዓስኪሩ ንዝጸንሐ ሰራዊታ ድሕሪ ምስሓባ እቲ ከባቢ ኣብ ትሕቲ ሰራዊት ሩስያን ቱርክን ኣትዩ ከም ዘሎ ይፍለጥ ክልቲአን ሃገራት ጸጥታ ናይቲ ከባቢ ንምውሓስ ሓበራ ወተሃደራዊ ምንቅስቓስ የካይዳ ከም ዘለዋ እኳ እንተሓበራ ህላውእን ንኹነታት ጸጥታን መሬታዊ ሓድነትን ሶርያ ኣብ ሓደጋ ዘእቱ ምዃኑ ተንተንቲ ከጠንቅቑ ጸኒሖም ኣለዉ ግዳማዊ ምትእታው ጠንቂ ምግዳድ ናይዚ 8 ዓመታት ኣቑፂሩ ዘሎ ወተሃደራውን ጸጥታውን ቅልውላው ሶርያ ምዃኑ ተንተንቲ ይጠቕሱ
መንግስት አፍጋኒስታንን ጉጅለ ጣሊባንን እስራት ክለዋወጡ ከም ተሳምዑ ፕሬዚደንት አሽራፍ ጋኒ በ12 ሕዳር አፍሊጡም በመሰረት ስምዕ መንግስት አፍጋኒስታን ቀይዶም ንጸንሐ 3 ላዕለዎት አዘዝቲ ጣሊባን ክፈትሕ እተዕጦ ጉጅለ ድማ ንኣስታት 3 ዓመታት ጆ ሒዞም ንጸንሐ አሜሪካውን አውስትራሊያውያን ፕሮፌሰራት ነፃ ክለቅቕ ምዃኑ ተፈሊጡሎም ጣሊባን ነቶም ክልተ ፕሮፌሰራት ኣብ 2016 ኣብ ከተማ ካቡል ኣብ ዝርከብ ዩኒቨርሲቲ አሜሪካ ከም ዝጨወዮም ጸብጻባት ይጠቕሱም እዚ ተበጽሒ ዘሎ ስምዕ ምልዋጥ እስራት ኣብ መንጎ አፍጋኒስታንን ጣሊባንን ክካየድ ንዝኽእል ዘተባይታ ዘጣጥሕ ምዃኑ ናይ ቀረባ ተዓዘብቲ እምቱም ብዘይካ ዝተስምዕ ተቋሪጹ ዘሎ ኣብ መንጎ አሜሪካን ጣሊባንን ክካየድ ጸንሐ ዝርብ ንምብርባር እወታዊ ተራኽም ዝህልዎ ይግለጽ አሜሪካ ልዕሊ 5000 ወታደራታ ካብ አፍጋኒስታን ከተውፅእ ጣሊባን ድማ ኣብ አፍጋኒስታን ዘካየዶ መጥቃዕታት ከቋርጾ ኣብ ዝሓለፈ ቀረባ ዋርሕ ኣብ ስምዕ ተበጽሒ ምንባሩ ይዝከር እንተኾነ ግን ጣሊባን መጥቃዕታቱ ብምቕጻሉ አሜሪካ ነቲ ስምዕ ከም ዝሰረዘቶ ይሕበር ኣብ ባንግላዴሽ ብ12 ሕዳር ብዘጋጠመ ሓደጋ ምግጫው ክልተ ባቡራት ምድሪ ብውሕዱ 16 ሰባት ሞይቶም በቲ ኣብ ወደባዊት ከተማ ቺታኮንጎ ዝተኸስተ ሓደጋ ህስያ ዝርከቦም 60 ቆሲሎም ብምህላዎም ቁጽሪ ምዉታት ክዛይድ ተኽእሎታት ከም ዘሎ ሰብ መዝጥዕና ባንግላዴሽ ኣሚቶም ኣለዉ ጠንቅቲ ሓደጋ ዛጊት ከም ዘይተነጸረን ንምፍላጡ መርመራታት ይካየድ ከም ዘሎን ሰበስልጣን መንግስቲ ሃገር ሓቢሮም بمسارت صبصابات اب بنغلاديش كاب ورح طري كساب ورح سنه نا 2019 ጥራይ بوحدو 200 ሓደጋታት ባቡር ምድሪ ከም ዘጋጠመ ተፈሊጦም ኣብ ክፍላት ሃገራት ኩዊንስላንድን ኒው ሳውዝ ዌልስን ዝተኸስተ ሓደጋታት ባርዕ መሮር ናብ ከተማ ሲድኒ ገጹ ከም ተቃረበ ይግለጻሎም بمسارت حبرتا سب مزي أستراليا اتحادقا كاب كتما سيدني آبناي 15 كيلومتر رحقات كم زلو بزدما آبزخلت تمعالتا تاب تحت غوصصر مزياتو آبتا ختما سب آون نواتاون كساراتات كي ورد تساقي اللوم درو كل آيرتا ختما بسعوق حكتاتكي كم التعبلوخة زحبرة ناي قربات عزبتي نبرتي كتنقاقو تأزاز تمحلالي في خمزلو أرديوم منقسط أستراليا بسالست زي أب كفلات هاجر كوينسلاند نيو ساوث ويلسن هزوزنا يوان حدقا دنقاقا بمواج سراوي تاب مقود صار تبارع كنتف كم زعزازة سبب صباتي تعصم نزع السرالو زينو مسنادو أبسزازي مولو زغط صلفن وإرتي بكتخات العدم بروح مشاهد ኤርትራዊ ተቀዳዳማይ ሄኖክ ሙሉ ብርሃን ምስ ደቡብ አፍሪካዊት ክለብ ኤንቲቲ ፎር ኩቤካ ከም ዝተጸንበረ ተፈሊጡ ኤርትራዊ ተቀዳዳማይ ሄኖክ ሙሉ ብርሃን ኣብ ዝሓለፈ ዓመታት ቢዩሲአይ ናይ ስልጠና ድሕሪ ምቕሳም ንዓመት 2020 በመጋቢት ጋንታ ኤንቲቲ ፎር ኩቤካ ከም ዝተጸንበረ ወግዓዊ መርበብ ሓበሬታ ፕሮ ሳይክሊን ኣብ ገጻቱ ኣስፊሩ ወዲ 10 ዓመት ሄኖክ ሙሉ ብርሃን ዝሓለፈ ዓመት ኣብ ውድድር ዙር አቪነር ብሉጽ ምንቅስቓስ ድሕሪ ምርኣዩ ዝተፈላለያ ክለባት ጻውዒት ከቕርባሉ እኳ እንተጸንሐ ድሕሪ ናይ ኣስታት ወርሒ ሓሳባት ግና ኣተክሩ ናብ ክለብ ኤንቲቲ ፎር ኩቤካ ይገይሩ ኣብ 2016 ንፈለማ ግዜ ማልያ ሃገራዊት ጋንታ ለቢሱ ናብ መድረኽ ቅድድም ምሽክለታ ዝደይበ ሄኖክ ድሕሪ ፍጻመ ኣብ ዝተፈላለየ ውድድራት ዝተሳተፈን أزي بلوص من قصاص زن صبارقنيوم أبز عبي ودر أفريقيا زخنة زرقابون نايلو معمد حموش تجزي مسك قداموت 10 تخوينو ودرو زازيميوم إذا ناي تحت 23 عامات كانت بلوص بقعات نزن صبارقو تقدمتي ناب عباي كانت بمسحب عدلاتنا بروفيشنال تهب مغنم هينوك خصب لا عبي تثبيت يقبرلهم كم زفلت اماني الجبر زغابير مزامه غابيت كانت بمخان بلوص بقعات دحري من صبراقيو ناب درجه بروفيشناليزم بمسغار ابز غزي حدا كابتن امتي تقدمتي نايزا كلب كوين نرخبهم اب عامه 2019 كلتميتن بحيزو وددرو مزامو زغلاصلو هينوك ملو برهان ابز حجيوان اب عرفتي دحري مصناحيو ابز سمون ناب ملو لمدو تملسو زركب عامتاوي بفدريشن دم مشكلتها زوبا ماكل تولديبو زكايد وددر زور زوبا ماكل
ካብ 17 ክሳብ 24 ሕዳር ክካየድ እዩ ኣብዚ ንሸውዓተ መድረኻት ዝቕፅል ውድድር ቀዳማይ መድረኽ ኣስመራ ቸርኪቱ ካልኣይ መድረኽ ናይ ጋንታ ናይ ግዜ ውድድር ሳልሳይ መድረኽ ኣስመራ ሕምብርቲ መንደፍራ ኣስመራ ራብዓይ መድረኽ ኣስመራ ክሳብ መንጉዳ ኣስመራ እንበይቱ ኣስመራ ባትካላ ኣስመራ ሓምሻይ መድረኽ ኣስመራ ድግሳ ኣስመራ ሻድሻይ መድረኽ ናይ ውልቂ ናይ ግዜ ውድድር ሻብዓይ መድረኽ ኣስመራ ቸርኪቱ ብዝካየድ ድማ ክዛዘም እዩ ኣብዚ ውድድር ዝሳተፉ ተቀዳደምቲ ብጋንታ ከምኡን ሕውስዋስ ኮይኖም ካብ ሓሙስ 14 ሕዳር ኩሉ ቀጥዕታት ከማሉ ፌደሬሽን ቅድድም ብሽክለታ ዞባ ማእከል ይሕብር ብተወሳኺ ኣብ ወፃኢ ሃገር ዝወዳደሩ ተቀዳደምቲ እውን ምስ ሕውስዋስ ጋንታ ብምዃን ውድድሮም ከሰላስሉ ዕድል ተዋሂቦም ኣሎም እዚ ከምዚ ንከሎ ተቀዳደምቲ ማውንቴን ባይክ ዞባ ማእከል ብቀዳም 9 ሕዳር 2019 ቀዳማይ መድረኽ ሻምፒዮን ዞባ ማእከል ኣብ ከባቢ ኤክስፖ 5 መደበር ፖሊስ ውድድር አካይዶም ነይሮም ፈለማ ውድድሮም ዘካይዱ ክለ ዕድመ 12 37.5 ኪሎ ሜትር ንምሽፋን ኣብ መስርዕ ተረኺቦም ፋኔል ዮናስ ብወልቂ ካልኣይ ኣሌክሳንደር በረኸት ሳልሳይ ኤስሮም ኤፍሬም ራብዓይ ፍጹም ብርሃነ ሓምሻይ ዮቤል ዮናስ ሻድሻይ ዮሃንስ መድሃኒ ሓሙሽቲኦም ካብ ጽንዓት ካብ ክለ ዕድመ 15-16 መዋእል ግርማይ ሰናይ ሕሩይን ክልቲኦም ካብ ንስሪ ዘካርያስ እሰይ ካብ ጽንዓት ሙሴ ፍጹም ካብ ኣባሻውል ኤቨን በላይ ጎዳይፍ ኤስሮም እስቲፋኖስ ጽንዓት ን45 ኪሎ ሜትር ካብ ቀዳማይ ክሳብ ሻድሻይ ብምዃን ተዓዊቶምሉ ተቀዳደምቲ ማውንቴን ባይክ ደቂ ኣንስትዮ ቀዳሚት ሳሮን ተኽለ ካልእቲ ሮማን ኣጉዕሽ ሳልሰይቲ ትዕግስቲ ፍሳሐ ራብዒቲ ቤቴል እስቲፋኖስ ሓምሸይቲ ደናይት ረዘነ ኩለን ካብ ዓራገ ሻድሸይቲ ቅሳነት ክፍሎም ካብ ጋላ ነፍሒ ክለ ዕድመ 17 ልዕሊዩን ዘካይድዎ ናይ 52.5 ኪሎ ሜትር ቀዳማይ ፋሲል ተስፋለት ካልኣይ አንጀሎ ገብርኤል ክልቲኦም ካብ ጋንታናትና ሳልሳይ ሓብን ዕቋ ሚካኤል ራብዓይ ዮናታን ንፍታሌም ሓምሻይ ሴም ተኽሊ ሰለስቲኦም ብውልቂ ሻድሻይ ተስፉ ቴድሮስ ኣባሻውል ብምዃን ናይ ቀዳማይ መድረኽ ዓወት ድማ ኣመዝጊቦምሉ ናብ ካልኦት ዓበይቲ ክለባት ዝመጽእ ጥሪ ክሰጋገር ይኽእል እናተባህለ ክዝረበሉ ዝጽንሐ ፈረንሳዊ ንጎለ ካንት ኣብ ክለብ ቸልሲ ናይ ጽወታ ግዜ ኩድ ከም ዝደሊ ኣዘኻኺሩ እቲ ኣባል ሃገራዊት ጋንታ ፈረንሳ ዝኾነ ኣክፋሊ ኣነ ነፍሰይ ንነዊሕ እዋን ኣብ ቸልሲ ክጸንሕ ዝደልያም ብምባልዩ ናብ ዝኾነት ጋንታ ክኸይድ ህንጡይነት ከም ዘይብሉ ኣተንቢህ ዘሎ ንጎሎ ካንተ ናብ እስጳኛዊት ሪያል ማድሪድ ኢጣልያዊት ክለብ ጁቬንቱስን ክገዕዝ ይኽእል እናተባህለ ክንገረሉ ጸኒሑ ኣብዚ እዋን እዚ 28 ዓመት መሊኡ ዘሎ ካንተ ንግጥማት ፕሪምየር ሊግ እንግሊዝ ኣብ ምስትማቐረ ዘለኹ ክብል ምስ ቴሌፉት ዝተባህለ ዓምዲ ስፖርት ዝገበሩ ዕላል ገሊጹ ንስ ወሲኹ ምስ ቸልሲ ክሳብ 2023 ዘጽንሕ ውዕላለኒ ንዘለኒ ኮንትራት ከሕድስ ድማ ተስፋ ይገብር ክብል ነቲ ክባሃለሉ ዝጸንሐ ሓሳባት ዘውድቕ መልሲ ሂቡ ኣሰልጣን ሃገራዊት ጋንታ እንግሊዝ ሳውዝጌት ንኣጥቃዓይ ክለብ ማንሲቲ ራሂም ስተርሊን እንግሊዝ ምስ ሞንቴኔግሮ ኣብ ዝህልዋ ናይ ምሕዝነታዊ ግጥም ኣብ መስርዕ ተሰለፍቲ ከም ዘይመርጾ ተገሊጹ ኣሰልጣን ጋሬዝ ሳውዝጌት ሃገራዊት ጋንታ እንግሊዝ መጽእ ሐሙስ አንጻር ሞንቴኔግሮ ኣብ ተካይደ መጻሪ ዋንጫ ኤውሮጳ ንራሂም ስተርሊን ብምርዳዕ ካብታ ሃገራዊት ጋንታ ኣሊዎ ከም ዘሎ ዝግለጸሉ ናይ ዝቀንዲ ምክንያት ድማ ስተርሊን ዝሓለፈ ሰንበት ዓበይቲ ክለባት ሊቨርፑልን ማንሲቲን ኣብ አንፊልድ ኣብ ዘካይዶ ዝነበራ ጸወታ ምስ ኣባል ሃገራዊት ጋንታ እንግሊዝ ዝኾነ ተኸላኻሊ ሊቨርፑል ጆ ጎመዝ ኣብ ቁርቁስ ድሕሪ ምእታዊ ይሰዓበዩ ሳውዝጌት ኣብ መግለጺኡ ምእላይ ስተርሊን ካብ ሃገራዊት ጋንታ እተጻወታይ ካብ ዘለዎ ሕርቃን ተመሊሱ ዝሓሸ ነገር ንኽሰርሕ ምዃኑ ገሊጹ ህልኽ ክለባት ሊቨርፑልን ማንሲቲን ኣብ ፕሪምየር ሊግ እንግሊዝ ንእንግሊዛውያን ተጻወትቲ እተን ክለባት ናብ ዘይተደለየ ኣንፈት የምርሕዎም ምህላዎም ህልኹም ኪንዮ ተሰዓደቐ ክሓልፍ ከም ዘይብሉ ሳውዝጌት ወሲኹ መግለጺ ደምዲሙ ክቡራት ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙሎም